تمالي أبز تجبر وعلى بيت مخري حزبات إثيوبيا مالتيو 550 ومبر الله أبو ترخيبهم قدام مستر إثيوبيا زغور وزررب بزحات سبات ملس اندهاو يركبوا بفلايك أبو غن إرترا ملس استوهبلو كتسمعوا إخوم قتل بلا كاب تግራይ ዝስደዱ ዘለው መናእሰያት ነቦኦም ነዲኦምን ካብዞም ጽምጽዮም ይحولልና ተዘይኮይኑ ኣብዚ ክነብር ወይ ካኸን መውት አይንደልና እናበሉ እንደሃደሙ ኣብ ሽግር ንወለዶም ንባዕሎም ዘእቱ ዘለው መናእሰይ ርኢቶ ክህብ የብሉ ዝጀመሩ ሓደ ሓውና ንብዙሓት ሰባት ልቦም ዝተንከፈ ኮይኑሎ ማለት እዩ ቀጥለ ቢላም ንሪኦ ጉዳይ ግን ስልጠና ግርማይ ንወሃብ ጸባዶ ይኸልዎ ማጨባብ ዝበሃል መልክዑ ብጣዕሚ ኣዝዩ ዝገርም እዩ በዓል ሚኪ ዝኣመሰሉ ካልኦቶም ናይ ሰልጠነ ቻናል ክዕጸለዎ ገለና በሉ ጎስጓሳት ጀሚሮም ኣለው ታይ ስለ ዝገበሮም ይዘብል ጉዳይ እዩ ማለት እዩ ክትሪኡ ኢኹም ኣብ ወገን ትግራይ መናእሰይ ክገብርዎ የብሎም ኢሎም ዛረቡ ዘሎ ሰባት ንምንታይ ንኹይናትን ብዝብሉ ንምንታይ ከምኡ ትገብሩ ዝብልና ሰባት መጽኦም ኣለው ካበኦም ነጥዮም ዘብል ጉዳይ እዩ ኣብቲ ናይ ሎማ ዓንቲ ቪድዮታት ክትሰምዑዎም ኢኹም ናይ ሎማ ዓንቲ ቪድዮ ናይ መወዳእታ ሒዝዎ ዝመጸ ክፋል ናይ ሓደ ቪድዮ ግን ንስኻትኩም ትግረሙ ኢኹም ሰብ ዝሰኣነ ሰብሲ ናይ በሐቅዶ ሰብ ሰኣነ ዝብል ጉዳይ እዩ ናይ በሐቅ ድዩ ሰብሲ ኢሉ ከብስሩ ንምንታይ ይኽሳብ ክንዲ ዓይነት ነዚ መንእሰይ እዚ ተቃሊሲ እዩ ድምጽ ሕዋቱ ኮይኑ እዩ ብዝተፈላለየ መጠን ዋላ ሕማቃት ምልከታታት ትዕዝብታት ዋላ ይሃልዎ ምስ ሰባት ዘፈላለዩ ሓሳባት ዋላ ይሃልዎ ብዘይገድስ ሰብዚ ግን ሰብሲ ኢሉ ከተርፋ ይብሉን ብዝብል ማለት እዩ ድምጽ ንምዃን ዝኣክል ሒዝና መጽኢና ኣለና ንስኻትኩም ነዚ ቻናል እዚ ሓደሽቲ ተኾይንኩም ሳብስክራይብ ምግባርኩም ኣይትረስዑ ክብለኩም የዝደሊ ويل نبارات ندحر داخوينكم دما قصالي حنص ريئቶታት ስለ ዘለው ነዞም ريئቶታት ዚኣቶም ተጸምበርጎም የማነ ኪዳነ እዩ ሰላም አይተሽደን አዚኻ ሰልፍ ተአማንነት ወይካ you are full self confident ኢልነሎ ዘለካ ኢኻሞ አጆኻ ቀጽሎ ክብለኒ ሐሳቡ ገሊጾሎ ማለት እዩ ይቀንየለይ የማን ሓወይ ተኽላይ ሃይለ አታበጀኻ እንዶ ግጥሚ ዝብልዮ ኣብ መንጎኻ ላይክ አሎ ግጥምባ ይብለነሎ ማለት እዩ አታ ግጥምባ ግደፍ ይልነሎ ሓራይ አልጋነሽ መልአከ ሽደን ኢላትነላ ማለት እዩ ብጣዕሚ ይቀንየለይ ናዝሬት ሃይለ ላይክ ጌራት ሌላ ነዚ ቪድዮ ተማሳሳሊ እዩ ክቡር ሓውና አነናትካ ተኸታታሊ ብትገብሮም ብትሆን ሐሳብ ብጣዕሚ ንፉዕን በሊሕን ኢኻ ቀጽለ ዝብለካ ከምቲ ዝበልካዮ ኣበይ ነሩስ ጋብ ሕጂ አሚን ካሉ ዲኻ ማለት አይትገብሮን አይኮንኩን አይተገብረን አይኮንኩን ዝብል ዘለኹ ግን በኤርትራ ሰራዊት ጥራይ ድዩ ተገይሩ ኖ ብኽልቲኦም እዩ ኣዝዮም እዮም ድኻዕ ዓቢሎም ንሓፍተይናተይ ማለት እዩ አሸናፊ ሽበሺ ማለት እዩ ሓወይናተይ አሹ ሓወይ ማለት እዩ እዚኦም ኩሎም ዝገበርዎ ጉዳይ እዩ ከምዘይ ገበሩ መስሎም ሕጂ ኩሓለያ መስለን ስመንቆሮ ዝበሃል ጉዳይ እዩ ንሕና እንተኾነ እቲ ዝተገብረና ተገይሩና ኢልና ካብ ምዝራብ ዓዲ ክንውዕላ ይክእልን ንሳቶም እኳ ንኽገብሩ ዘይሓፈሩ ንሕና ኣብ ልዕልና ዝኹለይ ጥፋታት ተፈጺሙ ንሓፍረሉን ንፈርሓሉን ዋላ ሓንቲ ምኽንያት የለን ወል እቲ ጉዳይ እዚ ንምንታይ ከምዚ ዝመጽእ ዘሎ ንድሕር ኢልኩም ግን ኣብ ሎማ ዓንቲ ትማዲ ጀፍሪ ኢፒስቲን ዝበሃል ሰብዶ ሰሚዕኩም ኣለኩም ሓቂ ብተደጋጋሚ እዚ ቲክቶክኩም ከምዝናተ ያጫናሊqዎ እንድሕር ዳሊ ኮይኑ ምናልባት አቴንሽንኩም ተወሲዱ ኾውን ይኽእል ኢለ ግምት ታይ ማለት እዩ ታይሚንግ ኢዝ ዘ ሶሉሽን እዮም ዝብሉ ወይ ከዓ ግዜ እዩ ፍታሕ ዝህብ እናበሉ እቶም ግፍዒ ዝፍጽሙ ሕማቕ ነገር ብልዕል ህዝቢ ዝፍጽሙ ግዜ እዩ ዝፈትሖም ዘይ ንሕና ብድሕረይስ ዳንዲራይት ብቆል ዓይነቱ ማለት እዩ በለት አድግ ዝበሃል ምስላ ብድሕሬና እዩ ተኸስኾውን ዝኽእል ምናልባት ንዝረኸቦ ይርከቦ በዘይ የገድስ እናበሉ ዝፍጽምዎም ገበናት ማለት እዩ ግዜ እንተዘይ ኮይኑ ካሊ ትርፊ የብሉን ትናይት ማለት ዘረባ ሕጂ ብሓጺሩ ወተፈጺሙና እዩ ተፈጺሙና እዩ ብኽልቲኦም ፈጺሞም ከውቅዑ ከለው ግን ተሓደ ነተሓደ እናበሉ ኦፍ ኮርስ ሪኹም ኢኹም ኣወል ስዒዱን ብዝሓለፈ እዋን ንሕና ዝፈጸምና ነገር የለን ንሕና እንተዘይ ንህልን ነርናስ እኳ ዳሳይ ምድሓንኩምን ንኽብል እውን እዩ ደፊሩ ተዛሪቡ ዘሎ ማለት እዩ ክልቲኦም ግን ከማሳጎኒ ይኸሪእኩም ናይ ሎም ዓንቲ ቪድዮ ክትሪእዎም ኢኹም ንስኹም ሕጂ ከምዲ ኣትፍለጡ ንባዕሎም ክዋዱ ቀደም ተሓንቲ ጽወም ናብ ናይ መጀመርያ ቪድዮ ሒዘኩም መጽ ያለኹ ማለት እዩ ሰላም ኣብ ውሽጥና ወፃን ዘለኹም ክብራት ተኸታተልተይ ዝሓለፈ ግዜ ምዝርጋሕ መጽሓፍ ላቭ ኤጌንስት ዘ ዎል ንስተሓዋወርኩም ንኹላኹም ዘለን ልዑል ኣኽብሮት እናገለጽኩ ሕጂ ድማ ኣብ 2026 ኣብ ዝካየድ ብኢንተርናሽናል ኢምፓክት ቡክ ኣዋርድ ዝዳሎ ውድድር ተሳቲፋ ምህላዋ ክገልጸልኩም ይደሊ ናይቲ ውድድር መምርሕታት 40% ምርጫ
ቮት ከውን ከሎ ተስተረፈ ስሳ ድማ ናይዛንታ ፈጠራዊ ብቃዕትን ስነ ጽሑፋዊ ንጻርን ይሽፍን በዚ ምክንያት ድማ ከሞትሩ ምትባዕኹምን ሓገዝኩምን ይሓትት ኣብዚ ሊንክ ኣቲኹም ክትመርጹ ብትሕትና ይሓትት ይቐኒየለይ ክብል ሓጎስ ሱዝኒኖ ቅድሚ 4 መዓልቲ ፖስት ዝገበረሎ ሶ ኣብቲ ሊንክ እንዳኣተና ክቡራትን ፍትዋትን ሓዋት ላቭ ኤጌንስት ዘወል ዝብል ትሕዝቶታት ኮሜዲያን ወይ ከዓ ስነ ጥበባዊ ሓጎስ ሱዝኒኖ ብጣዕሚ ናይ ቁልዕነትና ኣብ ልዕሊ ቋንቋና ጽቡቃት ነገራት ዝሰርሐን ዝፈጠረን ሰብ ስለ ዝኾነ ምትባዕ ይፈልየኒ ይብላሎ ክነታባብዑ ጻውዒት ይገብር ነቀደም ማለት እዩ ጽቡቕ ነገር ስለ ዝተራእየኒ እዩ ናይ ዝሓውና ዘረባ ከዓ ካሊ ናይ ስነ ጥበብ ውጽኢት እስኪ ንገረና ትብሎ ነገር ምን ኣለዋ እነታትኩም ደስ ይልኩም ማለት ዲ ኦሬዲ ጽቡቕ ስምዒት ኒኩም ኣነ ባይ ዘ ወይ በ50 ቪዲዮ ስለመጣሁ ብጣዕሚ ይቅርታ ሶሪ በ50 ቪዲዮ ግን ገዛኩም ላይ ትርእዩ ሰባት ባታ ዓንት ሰባት ይሁን እሺ ሰብ ሃሜል ወደደኻ ኮይኑ ጥራሕ ገጹ ሃሜል ኣደይ ልኾነት ትኾን ዝገበረት ገይራት ኣኸለይ ልኻዶ ይኽወድ እዩ ላን ስደት ታ ሃሜላ ስደልካ ማለት እዩ ታይ ሓሳብካ ኣነሲ ታይ ሓሳብኩም ማለት እዩ ብጣዕሚ ይልድብር ኣሕዋት ስብሓት ይሞት ብጣዕሚ በቃ ሸም ኦን እዩ ብራዘር ዋላ ስኸለ ማለት ብጣዕሚ ይልድብር ሲስተር يخيدا هذه السدة كابداني يمتي أي كل أخلها هذا مال استردوني أنا زي أحوال هذه تعلي كأرشي وين زلوا بيتسبت لي كاتبو كيد ما كل أغلى خير شو شيء تمنا أنا ودي سبحت كم أنت كل أخلها يخل مال أمان أكتر مالتي زحزنن زجرم الناس لزخون يسحقه تمالون مرمتها هيبكم مالتيو نحنا عند سحقنا زبلسي نحنا عند صحفنا عند حزنا يكون نيرو إلكم رئيته يكونني قلت أزيوم بتعمي ورك زخونو رئيته تاتيوم تمال توهيوم نبايزوري مالتيو اتحدا بوشتي فيسبوك صحفي توهيبني كاب حدا عبي ودي زبل أبو توهيبني ترئيته حلنا خازرو رئيته تاي زبل نيرو ترئيته مسيلكم حزر قبل لكم كله እሺ ይኹን ጳጳስ ወዘተ ገለዝ በኋሉ ፖለቲከኛታት እዮም ፖለቲካሲ ክሳተፉ ግድኒ ፖለቲክስ is everywhere ፖለቲካ ማለት እኮ ኣብ ኩሉ ማዓልታዊ ህይወት ደቂ ሰባት ዘሎ ጉዳይ እዩ ፖለቲካ ዘይብሉ ሓንቲ ነገር ጥራሕያ ሰባት ዝፈትዎን ጸልእዎን ገለዝ በሃል ጉዳይ ምስ ናይ ባዕላቶም ድሌት እንተዘይ ኮይኑ ወይ ከዓ ናይ ውልቆም ርእቶታት ወደ ሓቂ ዘይኮነ ክዛረቡ ከለው ተዘይ ኮይኑ ከዓ ሳይንቲፊክ ቲዮሪታት ሃይማኖቱን ቲዮሪቲካሊ ተዘይ ኮይኑ ካብ ወጻሲ ዋላ ኣብ ገዛና ነይሮ መኻልብሲ ክገርመካ ቶ መኻልብ ንባዕላቶም ሓያላት ፖለቲከኛታት እዮም خطوام كله خاطر حيوم زنوب حتى زي كوينو أيزارون كولو قليصهم لي مالتي أنا of course politics مالت تاي مالتي يلوم نزحات سواتي نقرأ من قدي مستري إتو تحيس لازم تسأل إنا يزحاوي نقول نقريفة مالتي مس سلطان عقم مالتي power مالتي authority عقم مالت سلطاني عقم مالت power سلطان مالت كauthority مس مكفل هافتي ريسورس كم يجرك أخن حدا محبر سب تكفافلو خم يجري كلازي بس حكا سلسة إدنا عيخ وصل زجباني نوع حمش تنات كجلازي يوم كلهم politics يوم so أب معلته هو تاتسي كم جعينة نجارات أب حجي مس حج ستحازو مس موت حجي مستمرتي خمس خون اللوت عنا خمس خون اللوت الكاتة تزارب politica زي كله مالتي يخون بزي يقدس أبكم زي خن زارب من تلنا هذا زي متحصل زلهم تم قالت of course يتكمل لهم يدقاقيمه حجون سيحقا سلازغون كينات زروا متيو زس حقا نقن تقري منبر فيل سلازي يقور كونتناتو حزن يكونن إذا ما نأسيزي لك عخمزها مخاتكم ما نأسيو بتماساسالي نسخاتكم ون ما نأسيوكم حاوي أمينة كيد اللخو نابسدت نديوكم أمينكم نبوهم أمينكم نابسدت كيدكم اللخم والذي مالتي مالتيو كابزم تمسيوم جنزب كل أخلنا يوم مالتيو كابزم تمسيو مالت انتاي مالتيو كابزم تمسيو عزب الكالسي سب أين يريب بهالقدم سخيرو حجي خد كله صبح تسرح تاسويت يول بوينا من قدي كابي يمسي ايلو كابي يمسي بعلو يصغير يق كاب زمصه تمسي ايلو بعلو مليس እንደገና ይምልሶሉ ማለት ይحسبو كابي يمسي حتبل كلها بينها كاب زمصه تمسي غايبل حجي خاسي كاب زمصه امسي يخبال كلس كاب زمص انتلي وطرح يخمصالك زغل انت زي كوينو منفس نايتم ولدكم بمرغمون حما نغير كي بصح الناسي وي كي بصحكم اينه ጫናንቁ
زيبلهم من تخوينون زم سدرا نعو أمينا موت يزولو توم زحولو توم زم حلالفو حدقنياتات سبت زبلعو بسبب زقامرو كندي نجار يزرعوا عيل حجي لهم عن تانا نايسب نجار نايسب هوتسي أبيد سب جنزب أبيد زخون حماق زقبرو سبات طلع ودي أخم زلاب تحت أملاخ مالتي كأملاخ وصاي زي حزر حنا كخم زيل سو كم دي عينة نجار ندار أخوم أمك أخندي نجارات جبنات نتفتس أم زعلم زي أبوي أدي أيهر لهم جنزب ولا تلاقي حم كسد لهم ملقى حونكو زي وتص لقى حونكو حمام ولا دخمن موتني كتها دايركت افكت جورو ما يكل جن ببزحي ጭንቀት ሽኮሪያት ሕዞም ድፊት ደም ይህሎም ማለትዩ بحمام يموتوا زم ولدهم تماساسال እኮ ካብ ሞት አይምለጡን ሶ ናብ ካሊ ጭንቀት ናብ ካሊ ስትረስ አይነጥዎም ብዝተኻለ ጥዕና እንተሎ ድንሽ ዘብልዕካ ተኾይኑ ምግቢ ክትበልዕ ዘይትኽልከል ንሕር ኮይንካ ጸገም ዘይብልካ ንሕር ዳ ኮይኑ ወላ ኹዒትካ ንምብላዕውን ምድላዋትና እንዳወዳና እንዳርሃጽና ክንነብር ክንክእል ኣለና ክብለኩም ደልየ እዚ ጉዳይ እዚ ብዙሓት ካለው እዮም ተስፋይ ተቆረጹ ከመናእሰይ እዚ ጉዳይ እዚ ብጣዕሚ ተሓሳሰብ ጉዳይ እዩ ክንዛረበሉ ኸ ስለ ዝግባእ እዩ ታይ ገርኒ ማለት ስትርዱኒ تخدلكم سواتي استي بمنتاي كالكوليشن هذه اب بتكسن لمن الله انتاتكم دس لكم مالدي اوريدي صبوق سمعتنيكم ابن ادخاكو اتلمن لاتا وعطا يزحفري دي خاطا كاوترنت حشك تلني خاول وا ادس واخد كان تقمت برازر با يحفري بطعمي غزا خاريه كتسدد تخيلها يسوس كنا ملخ صبو حراي እግዚአብሔር ጓሳየዩ በረኸት መሰለ አምንታይ ተፈልጦ ንሕርዳ ኢልኩምኒ አብሽረ ዝፈልጦ ቆልዑ ኢና ኩላህና ነርና በትሽዑ እዋን ኣብ ኮሮና ሰዓት ከባቢ ማለት እዩ ዋላ ሕጅውን ቆልዑ እንዲና ግን ንሱ ብጣዕሚ ኣዝዩ ህፃኒ ሶ ከምዚ ኣብ ደርፊ ገለ ስለ ንሪኦ ውድድራት ገለ ይገብር ስለ ዝነበረ ኣብዞም ናይ ዝኾነ ነይሩ ምድላው ሾው ነይሩ ማለት እዩ ኣብቲ ሾው ንሱ ብዙሕ ግዜ ክራሩ ሒዙ ይመጽእ ገለ ነይሩ ብጣዕሚ ኸ ፍሉጥ እዩ ነይሩ በረኸት ማለት እዩ ካብቲ ማዕስከር እውን ጀሚሮ ክልተ መሳርሕታት ሙዚቃ ይኽእል እዩ ዋጣ እውን ይኽእል እዩ ክራር እውን ይኽእል እዩ ሕጂ መጀመርያ ከባቢ ግን ተዘይተጋጌ ካልእ ቋንቋ ይዛረብ ትግርኛ ኣይኮነን ዛረብ ነበረ መስለን ወይ ከዓ ዝደርፍ ዝነበረ ግን ከምኡ ሰሚዐ ነይረ ተዘይተጋጌ ነው ውሕ ገይሩ እዚ ቪድዮ ብድሕሪኡ ኸ እንዳማዕበለት ስነ ጥበብ እውን እንዳጉልሆ ገለገለ መፅዩ ብዙሓት ሰባት ካፈሊጦሞ ስነ ጥበባውያን ከም በዓል ግርማ ዳዊት ካልኦቶም እውን ዝኣመሰሉ ተስፋይ ሊፋን ገለ ዝበሃል ዘሎ ተስፋይ ማለት ተስፋይ ዝደራፊ ጓል ሃገረሰብ ከምኦም ዝኣመሰሉ ኣብትናታቶም ሾው ይኻ ዝመጽእ ነይሩ ብዙሕ ግዜ ኸ ደስ ባህሊ ነይሩ ሪም ጥበባት ዝበሃል ነይሩ ኣብኡ ሶ እንዳተፈለጠ ኸይዱ ነይሩ ኣብ ኣዲስ ኣበባ እውን መጽኡ ብዙሓት ስራሓት ተሰሪሑ ክመርዖ ከለውን ገለ ርኢና ወፃ እውን ከም ዝኸደበ ብዝሓለፈ እዋን ሰሚዕና ነርና ሕጂ ኸ ተመሊሱ ኣብ ዓዲ ምዃነ ይፍለጥ ነበር ፓስተር ኮይኑ ሶ ኣምላኽ እዩ እዚ ኣገሊጹለ ይዝብል ሞገስ ሓውናውን እዚ ሕጂ ጽብቕት መንገዲ መሪጽ ካይልወሎ ጅግና ዘዋጻ ካሒስካ ኣለኻ ይልወሎ ሞገስ ንጉሰውን እስኪ ንስማዓዮ ንበረከት ንእሽትለይ ከሎና ኢየሱስ ከነብል ከሎና ስን ገለ ዝቕየር ነገር ኣሎ ገለ ዝጠፍ ጸልማት ይድረደለኹ ሃሌሉያ በቃ ዝቕንጠት ጸልማት እቲ ጸልማት ድነበረስኒ ብርሃን ክኸውን በቃ ሃሌሉያ ኢየሱስ ተልካስኒ ሃንደበት ኣብ ጸልማት ነርካ ከምትልቺ ውልዕ ከተብላ ኮለኻ በሓንሳብ ዝውልዕ ትልቺ ከምኡ ድማ ህይወትካ ቀይር ይዝብል ሃሌሉያ በቃ መርገም ድነበረ ኩሉ ነገራትካ ናብ ምርቃይ ዝቕየር ሃሌሉያ መልሓስካ ዒፈል ዝነበረ ናብ ምርቃይ ዝቕየር ሃሌሉያ ካብ ክንደይ ደይውፃና እግዚአብሔር ሃሌሉያ ነትዕውር ሰባይሲ ክዛረበ ከሎ እግዚአብሔር ስኒ እንታይ ገብረልካ ትደሊሎ ሪዎ ኮይ ኦሬዲ እንታይ ክገብረሉ ከም ዝደልስ ፈሊጡሎ ዕውር ይኽሪ ይደልዩ በቃ ማሐረን እንደው ለኸለስኒ ፍሉጥ ነገር እንታይ ክምሕረ ከም ዝደለየ ግን ሓቲትዎ እንታይ ገብረልካ ትደሊሎ ጎይታይ ክሪ በቃ እምነትካ ሕወየትካ ረአበሊሉ ድማ ሓደጎ ሪዩ በቃ ሪዩኹም ሪዩ ስለዚህ እግዚአብሔር ድሌትና ስለዚህ ይፈልጥ እንታይ ሓሪፍ እዩ ኣባሃሉ ሕጂ እንታይ መሲልኩም ኣብዚ ጉዳይ እዚ ናይ ባዕሉ ሓሳብ ይዝገልጽ ዘሎ እዚ ናይ ውልቀ ነገር እዩ እምነት እዩ ሶ ኣብ ከምዚ ኣሎ ከምዚ ኩነታትስ ይርከብ ካብቲ ዘመናዊ ዓለም ወይ ካብ ምስታይ ካብ ፍቆዶ ናይ ካልኦት ዘይድለዩ ጉዳያት ናሰራሕኻ ህይወትካ ምብልሻውሲ ኣብ ዝሓሸ ካብቲ ዓለምስ
ተነጽሉ ናብ መንፈሳዊ ህይወት መጽዮ ለንምባል ዝኣክል እዚ ፐርሰናል እዩ ውልቃዊ ህይወት ናይ ሓደ ሰብ እዩ ኣብዚ ንምንታይ ክቅይር ክኢሉ ንምንታይ ሃይማኖት ከምዚ ኮናት ናይ ሃይማኖት ትክክል ኮይን ነይሩ ከምዚ ክገብር ኣይነበሮን ገለ ዝበሃል ጉዳይ የለን ሃይማኖት ኦፍ ኮርስ ነናይ ባዕልኻ ኢኻ ተኣምን ኢኻ እምነት እዩ ዝቅድም ነቀደም ተዛኣመንካ ኢኻ ተስዕብ ማለት እዩ ዛስዋይ ከዓ ከምዚ ዓይነት ሰባት ነናይ ባዕላቶም ሃይማኖታትን እምነታትን ብፍላይ ከዓ ጉዳይ እምነት ክኾን ከሎ ኣብ ልቢ ስለ ዝኾነ ልቦም ዝበሎም ክገብሩ ንቡር ዝኾነ ማለት እዩ ሶ ንሕና ብዙሕ ክንሕደስ ክንግረም ኣይኮንና ንኽእል ታዩ ግን ስነ ጥበባውያን ገለ ክበሃል ከሎ መዓልቲ ህይወቶም ከምዚ ኮይኑ ከምዚ ገይሩ ከምዚያ ኮይኑ ከምዚ ገለ ዝበሃል ናታቶም ወሳኒ ባእታ ስለ ዝኾነ ልክዕ ከም ስነ ጥበባዊ ከዓ በረከት ሓደ መንእሰይ ስነ ጥበባዊ ስለ ዝነበረ ንብዙሓት ሰባት የዘራርቦም ስለ ዝረኣኹ እየ ነቲ ቪድዮ ሒዘ መፅየ ዌል ሴድ ኤንድ ዌል ዳን ኢልና ኣለና ማለት እዩ ናብዞም ወላዲና ክንሰግርና ዞም ወላዲና ከዓ ጎይታ ምስላን ሊቅን እዮም ነይሮም ማለት እዩ ሊቅ እዮም ጎይታ ምስላን ሊቅን እዮም እስኪ ንስማዕ أبي عبيد نقص كاينهم درون يتسددوا صلاة نقص تأثيري أتو صلاة بتكرسيات تطيري أتيو نصلاة غات عريكايو صلاة يبناي تاخرتنا أنا تقرأ هونا نامتنا عندلي ناين بوليتيكازي أطرفنا لورمو تريفوهم لغندر تريفوهم بيت بوليتيكازي كي يحرسوا يلوم نمتا كي يسرقوا يعني يمتا لهم يتوبيا ويان قلنا الوطن بموعي للو قادتنا إثيوبيا تخكلنا يطوي لوي نصوم نقص كاينهم مرتنا مريتنا هونا مريتنا أنا تقرأي كارتا بدرج فلوتيو بايلس راسه فلوتيو بعدهم من عندنا حواحتكم تركي يبايسكم لمراق لمترقم به سلطان حلفايو طبق تاريخ هدوكم باني يركس فتحين قس كلت أزين بتعامي زحزناني قدياتن زسحقان قدياتن نايزهم ولادي حقها أنين مالتي سألا أنقص لهم سألا أنقص انتهي لي أتي أميلهم تتحيزي أتو تأثيري أتو سألا أي بيتكرسيان كأتسيري أتي لهم بك أنقص ندحر كوينو قزيان دحر هيبو زخونا سب زبالة كانوا سيخات قبر زي مالت كتعمز كتدار قالت خيلي خاكو قد قزيان مزهابو نقول جزية لو استبهلت لك تصبوا أيو تجزية هو ناي جزية مبر ناي سبس ججنا اللي لوم يبهل هسأيت يدرس بهال نقول سمع ناي جزية ناي جزية ججنا مبر ناي سب ججنا اللي بقى بجزية خد ججنا تخو أفت جزية خمالت كأوب الحريو أنتم يقولوا خاني رمان بس أنا يركوا عنا بس أنت يقولها بقى تعرف بقى تودا بقى حلف كتهب مالتي ونعوها أي تمسحف كم تلك بركة عنته من إسي كوين ناب صبوا نجار تمليس جالس بلكم صراحة وصبوا نجاري ناب أملاك كحت ملص كلها أملاك كانوا تجلجل مجمر مالتي مس عبرها مس إذا كان هاللخا إذا كاسي درفا والد مسمع أنت أبين كله سيكا من إسي حون تلخا طوع تبلك لها شعنا أملاك تمليس كامبر نحرد أخلهم ملصني تجديد كامل by hook or crack a mode أتخذ تملس لو عندها willingly or unwillingly صبوي أوكي نابزي من يمارخو محزن جزيلة أزم ولدي كبري يزقبهم كم زي طرح أجرام زوج صباح وصيت من مرجم كرأي يزبليو أتابع أي مساحة دي خواجة حدي ريلو أبزي تري ورلهم أما جناخ خدي تسوي أميلو إذا بزي زول حدا بس أيسي كم إلو مالتي مساي وبزاي أبالي عمنادو إلو بزي ترى دا ديم أبدي حريتنا دا تقرأ هذا كي تسمع كاسو قبليلو ترى ديكم دي مالت نزور الدو سبت راح يزوق عزلو حدا يو أدقسي إلوم أدقو وليدا كي تدربيو وليدا كي تلحسا خبدا زبهال لحق إلو مسلا قوم زبهال مسلا له أزوي تحجي تفتير زولو قداي ناي تقمي تقمخا مالت من زبازح حزة من زبازح منزعه من زبازح سرقه يزبق أصوص العالم نسون فلت إلا لو مقول عيكونن فتحاو خفف لها فتن تزهلو كل سب تزبصح وسيلو تزخون زت أمياء مترخبن كل سب تبيت مرتبة أقوى وزت قمرن تزخون زي مهار سبا مترخبن كل سب اتنا حكمنا ناوتي بأقباو تتقيمو لسه مدحانيتون زوصح تزخون تقرده كل سب بزو حساب تتقعيو
ገለገለ ሰባት ቃ ጥራሕ ንውልቃው ጥቅሞም ይወዓሉን ዝኹሉ ነገር እንታይ መስለኩም ፍትሓው ዘይኮነ ክፍፍል ጥቅሚ ዓለም ክፈጥር ከሎ በሚዛን በባላንስ ሁሉ ምድር እንታይ ተረፈ ባሕር እንታይ ተረፈ ዝተሰፍረ እዩ ሱፉር እዩ ኳንታይዝድ እዩ በመጠንስ ይፍለጥ ታይ ግን ትሽግር መስልኩም ስስዕ ዝበሃል ኣሎ ግሪዲነስ ሽዑ ሓደ ታይ ይመጽእ ንምንታይ ምዃኑ ዘይፈልጥ ኤክስ ዋይ ዜድ ኩሎም ሃፍትታት ንዓዮም ዝግቡ ይብለካ ሽዑ ሰለስተ ኢና ነርና ንሕና ኸ ኣነ ኪሎ ሽጉርቲ ኪሎ ድንሽ ኪሎ ኮሚደረ ኢና ደሊና ሰለስታና ሰለስቲኦም ስንዓይ እንተ ዘይኮይኑ ዝተሓደ ይጥቕልሎም መቐለና ባሞ ኣማቐለና ባ ንማቐል ነንእሽት ለዋላ ይብፅሓና ደሓን ወይለይ ካብኡ ሕጂ ትሽግራት ናምንታይ ፍጠር ኮሚሌቲቭ እንዳኾነ ናብዚ ተዋግኦም ካ ድሓራ ብትሕቲኻ ዘለዎ ሰባት ትዝበዝሕ ደወት ገንዘብ ትሕዞ ናኸፈልካ ማለት ናኸፈልካ ሕጂ ብጣዕሚ ካብ ዝገርም ነገር ተኸፊልና ተማቒልና ወዲእና ሳብታ ውሽጢ ዓድና ንባዕሉ ስካሊእ ውግእ እንተኸፊትና እሞዞም ወለድ እዚኣቶም ተማልውን ይቃለሱ ነይሮም ሕጂ እውን ይቃለሱ እሞ ከዓ ጥራሕ እግሮም ንሕና ወላ ንምሩኻት ናይ ካልኦት ዓዲ ንገብሮ ምሽቅባጥ ንሓፅቦ ነገር እቲ ንገብሮ ነገር ብሙሉእ ንዓና እዩ ዋጋ ዘኽፍለና ተረዲእኩም ንዓናስ ንሕስር ወላቶም ናይ ካልኦት ዓዲ ዝተማርኹ ሕጂ እዚኦም ምሩኻት እዮም ናይ ካልኦት ዓዲ ዝተማርኹ ግን እንጀራ ንኹሉ ሰም ይዝረእ ነበረት ናይ ሓሰት ፕሮፓጋንዳ እሱ ከምኡ ይዘርእ ባይዘወይ ካብ መዓዝና መዓዝ እዩ ንምሩኽ ብላዕሊ ስተየለልካ ዝበልዕ ሰቲ ነበረ ክትሕሱ እንተዘይኮይኑ ማለት እዩ ሕጂ ነዞም ደቂ ዓዲ ነዞም ውሽጢ ዓዲ ዝነበሩ ከዓ ትማሊ እዮም ኣፍተር ኦል በባዕላቶም ተባኢሶም እዮም ወፂኦም ተመራሕቲ ይዳዋውሉ ንሰምዑ መለል ኣይና ኮት ስልኪ ሎም ዘመነ ቴክኖሎጂ ሽዑ ነዞም ኣረግቶት ምልሻታት ነዞም ዓበይቲ ቅድም ሕጂ 3 ግዜ ናብ ቃልስ ዝኣተው 4 ግዜ ሸወድኩሞም ሕጂ መበራብ ሒዝኩሞም ዝወፃኹም ማሪኽናዮም ኢልኩም ጥራሕ ጫማ ተንቀሳቅስዎም ኣለኹም ማለት እዩ ንሶም ጽቡቕ ሰሪሖም ማለት ኣይኮነን ርኹስ ስራሕ ከም ሰርሑን ይፈልጥ ያነ ተማሳሳሊ ታይውጾም ሓራ መሬት hebዚ የለ ሓራ ኢሎም ታይሎም ይወፁ ታ ዓይነት ስራሕ ሒዞም ኣይፈልጥን ሽግር እዩ ግን ከዓ ነዚኣቶም ከምዚ ምግባር ማለት ተወሳኺ መርገሚ ኦፍ ኮርስ ወላዲኻ ዘይ ምኽባር እዩ ወለዲኦም ዚኦም ትሪኦም ኣለኹም ወላዲኦም ሰየቡ ወላዲኦም ጥራሕ ጫምኦም ማለት ተኽዳኖም ንሳያ ባዕላ ታትማሊ ትቃለስ ዝነበረት ክዳን እያ ሕጂ እውን ኣብኣ ዘላ ማለት እዩ ሞታ ዘረባስ ሚል ኸጠቓላ እዩ ብከምዚ እያ ብዙሕ ሓቦታትኩም ስዋኣት ብትግራይ በዚ ከዓ ስድራኹም ብኤርትራ ስዋኣት كبير قيس ما أملا سمعني هنا تحقق في الحاجة سنت أنا قرما يدمع عقب لكم تقال سوا ماشي أوزي إرتراويان دخمة تريهم حكاية إرتراويان أوزي دخمة لكم نسنت أنا قرما يسي تفتاوي شوس نزياس نحانت شو نزيا معطاء عبياتكم إرتراويان عورت لكم قاني يفلت يريكم كي يستاوس كوي ناي حاونا سلمون موسيقى اسمرا تزيات تيغرو عين ييل دوريفوس جروب فاتيركم اورغنايز غيركم تاي تبعتكم ما يكون ناي سنت نغير ما يوتيوب كما غير زي تعصوا نعند حابرنا نقالس تاي صقملو زي متقلاس يابياتكم يصرحوا دلما ناي تيروريزم يو انصار هذا تግራይ يسرحوا له حاوكو يتراوينا بلا معناتي يشقطوا بعدكم بهزوكم تفتاو شو زل شو حيزو سنت نغير ماي تيروريزم زخاتلو انصار هذا تግራይ زخونو اب هذا تግራይ ጨፍጫፍ ዝገብሩ ዘለው አካላት ናይ ብልጽግና ኦሮሞ ምስሊዮም ተሰለፈ ኤርትራዊ ከመይ ገርኩም ተሽምኩም እናጸይቀልኩም ሃገርኩም እናጸይቀልኩም እዚ ጸይቃመዝ እዩ ከመይ ገርኩም ትዕግስት ገርኩም ሰውይኩም ተሰምዑዎ ኤርትራውያን ብጣዕሚ መደንቆሪ ናይ ሓራይ መደንቆሪ ማለተይ ካቤናቤ ከምቲ ድንቁራ ይፈልጥን ሕጂ ደንቁርካ እንዲኻ ዘለኻ ካቤናቤ ከምቲ ድንቁራ ይፈልጥን መደንቆሪ ክትብል ከለኻሲ ምናልባት ዋላት ኣካላው እዝንውን ድምጽ ንኸይ ኣቱ ክልክለኒ ይኸውን እዩ እንተኾይኑ ሓደ ዘረባ እምበር ኣእምሮኻ ምንም ሓሳብ ከም ዘይቀበልን ኦሬዲ በቃ ቲኬድድ ኮይኑ ከም ዝወደአኒ ተረዲእካ ማለት እዩ ታይ ማለት መሲልካ ስልጠነ ግርማይ ኣብ ኣሜሪካ ይዝርከብ ሰለስተ ቤት ጽሕፈታት ኣለውና ዩቱብ ተረዲእካ ዲት ሓደ ኣብ ኣሜሪካ እዩ ኣብቲ ጎዳና ኣብ ዝኾነ ጎዳና እዩ ሽሙ እንተተጋጊ ፓርካዊ ማውንቴንስ ገለ ዝበሃል ኣሎ ኣብ እዩ ዝርከብ እቲ ሓደ ከዓ ኣብ ኤርላንድ ኣሎ ኣብ ዩኬ ኣሎ እቲ ሳልሳይ ከዓ ኣብ ህንድ ኣሎ ማለት እዩ ኤሽያን ኣፍሪካን ሓዊሱ ማለት እዩ ሶ ቤት ጽሕፈት ኣለዎ
ሌጋል ቲም ኣለዎም ዩቱብ ናይ ባዕሎም ዝኾነ ማለት እዩ ናይ ኬዝ ቲም ኣለዎም ሪቪው ዝገብር AI automated review ኣለዎም human review ኣለዎም ሶ ሰልጠነ ግርማይ ክትዕጽዎ ትኽእል ስለዚ ጠራዕኻ ኣይኮነ ጠሪዕኻ ንስኻ ሽሕ ግዜ ዋላ ኮሌክት ጌርካ ፒቲሽን ገለ ተትእት ነርካ ኣይትዕጽዎን ኢኻ ነቲ ቻናል ንምንታይ ሪቪው ይዝግበር ሪቪው ተገይሩ ድማ ብዙሓት ሰባት ስለዝተኣከቡ ይኾኑ ንሓደ ቻናል ዘዕጽዎ እንድሕር ዳ ኢንፋክት ጥዑይ ስራሕ ዘይሰርሕ ኮይኑ ሓደ ሰብ እውን ክዕጽዎ ይኽእል ማለት እዩ ምክንያቱም ሱል ቀሰብ ዝተተሓዘ እንድሕር ኮይኑ ሶ እትስኻ ትብሎ ዘለኻ ኣስመራ እንተዘይኣቴ ኣይ ትግራዋይን ዝብል ዝነበረ ጉዳይ ከይደ ከኣቱ እየ ከምዚ ገይረ ናብ ሓንቲ ዓድስ ከኣቱ እየ ዝብል ዘረባ ስለዝተዛረበ እዩ ተረዲእካ ዶ ከምኡ ተዓፅዩ ንምንታይ ተዓፅዩ ንምንታይ ንክገብር ይኸኣቱ ኣነስ ኣይኮንኩን እየ ዝብል ሲ ህልቂት ኣብ ልዕሊ ህዝብና ኣውጁ ዝብል እዩ ሰልጠነ ግርማይ እንታይ እዩ ህልቂት ኣውጁ ማለት እዩ ርዳእታ ክዋፅ ኣለዎ ስለዝበለ ሚኪ ሕሶለ ስለዝበለካ ድዩ በቃ ሰልጠነ ግርማይ ሓደ ጥፋት ኣለዎ كرمولو زلو إله بزح جزية تزاري بولو له مور بزعوا والكسبات فوكس هاي تجبر بزعوا صدرهم بزعوا جلملات هزبهالو قديات أي تعلل مالتيسي زينا حق يوتيوب قال زي كونس نعها ونس نبرسونالي تخص صبو أي كونن ناي حبار زخونو كولكتيف زخونو نايتي كوميونيتي لايف بتقلال لا ኢምፓክት ዘለዎ ማለት ሳው ጽዕንቶ ዝሕድሩ ነገራት ተዛረብ ካብኡ ብውልቀ ሰብ ደረጃ ወሪድ ካስኡልካ ገለ በለካ ለካ እንትኾን ተሎ ሓሚየቲ ዝመስል ክብል ሓሳበይ ገሊጽ ኣለኹ ካብዚ ዝሓለፈ ሰልጠነ ግርማይ ገባር ጽቡቕ እዩ ነዝናትና ህዝቢ እኳ ዳስ በዓል ንስኻስ ሕጅስ እንታይ እያ ዝበሃል ሓጋይ ዝተያ ዝርአት እንታይ ውል ወለድና ንዓኻ ብጣዕሚ ጽግም ዝብለኒ ዘሎ ንሰልጠነ ግርማይ ከምዚ ጌርካ ተመናቕኻ ዘለኻሲ نسخان سولو ميديا انهم حق حبركم تقربوا نسخاتكم حجي تعيدي حبريتها تقربوا اسكني بحقكم يعني ولا وعلى خاص كفرد انا اسكمي اذا امسل امرهم زلكم يغرمني حقهم يوم حد يسب زحجزا يفوتوني يبلكا زيኦም ሰባት ግን ካበኦም ነጥዮም ወኻበ ነጥዮም ሕጂ زيኦም ረእይዎ ሰምዑ ወንዶ አቡ ከይልና ክንብል ትህዝዩ ኩናት ክጸልእ ክስኮን አኽልና ክብል መስዋዕት ቁዝም ክናሳሕ ሞራል ክስበር ናይ ተሳዕራይነት መንፈስ ክስምዖ በቃ ያخلنا عنده كبل زغبر اني تسرح عد خدهن ذو خدهن توريرو تدفي انت يكونس اجيو خمزعاتو حليلو خمزعاتو خمسل ندي عن قالس زبل زياده يقبل تبهرا حيل خا هاو سلطان كقلال اراي ورق خبال سماسنكو هاو بسراوي تخصلا بمرحه تخصلا حراي سماسنكو هاو اراي ورق خبال زي زي يقبر انتاي زي يقبر مالتيو سلسته نغرات يغير كويناتي اخلنا خبل انبخبل مالت فرح تباهيلو كصواع جغنا تباهيلو يزبلنا زلكو غدي من غدي فاقم زوركم ازي سي جغنا تباهيلوس بلكم درون كونا لو منسي اغاروس ولا يسان اي قدسون سيجمر توم حصاوين اتينا ايلوم كساب حجي نابخوينا نبع محكم سي نزول مناسي نعو غدا يكون جغنا طرح كبهالولو نسو ግን ንህልቂት ኣብታ ቴሌቪዥን ኮፊል خزاربنا بعلها وصيها تقالس سبعان تلقى ጥይት ንህልካ ሜዳ ንህፈረስ ለጥ በለና ትግራይ ሜዳ ንየካ حجنስ من يلكلك من كلكلك دليت انت لك انا بحق مالتي زي ጀምሮ እንደዘዋጻካ ንሕር ኮይኑ ዘዋጽ ንሕር ኮይኑ ብዙ ግዜ እዚ ውግ መዝሓለ ጥይት እንድሕር ዳእት ኮን ተደሊ ኮይንካ ጻዓዱ ንመሳርሕ ኩናት ይሰርሕዎ ግን ካ ይፈርሕዎ ዝብል ሄድላይን ቀደም የንብብ ነራብ ጋዜጣ ነራብ ዝኾነ ታብ ገዛና ተለጢፋ ነራ ቀደም ጻዓዱ ሲ ነታጊ ይፈርሕዎ ግን ካ ይሰርሕዎ ይስብ ሓቂ ንሳቶም ናብ ጥቆም ከይቀርብ በዝኾነ ዲል ጌርና በኸም ተሳምዕና ክብሉ ከለው አጀንዳታት ሴት ገብሩ ከለው ንስኻ ግን ተይተዋጋኹም ጀጋኑ ክትባሉ ስሙም ትብል ኣለኻ ካላይቃ አሬት ወርቅ ክባሉ نحن يتزاربنا نكو 189 كنتال ورق نحن شيطنا خبلنا سمعنا بعلم نم تزاربوا من اريت ورق يدوم زيوم اريت ورق ديم زبالو غحافت ورق يم زبالو امنو كون زوقع زلو تحوينات انت خميز امسل مولاጭ አሳምና ዝኾነ ትውልድ ኸብ ተፈጠረ ኣብዚ ይዝነግር ካድረነት ሪኢና አና ነቦኻን ሕሲና ግናይ ከማኻን ኢሎም ወለድናሲ ካድረነት ስሪና አና ብዙሓት ሰባት ሓሊፍ እዩ ግን ከማኻ ዝኣመሰለ ልዕልቲ ዝሓሰቦ ቦይ ክትሕሱ ብጣዕሚ ክእለት ኣለካ ማለት እዩ ብጣዕሚ ብሱሊኻ ኣመና ንሕሰት ይብለካ ኣሎ ታይግወር ይብለን ሓጅና አና ከድካ ተቃለስ ኣብ ኣለትካ ይተዓድስ እንእቶ ተቃለሰላ ተቃለስ ሙት
ድሕሪ ሕጂ ኣይጎይን እንተይለካስ ንስኻ ሕጂ ንዓለም ስሉዕ ልዕልካ ኣለኻ ትቃለስ በቃ ተወዲያ መዓዘ እዩ ሰብ ዘይተቃለሰ ኮይኑ 3 ዓመት ኩሓተኽ ተባይለ ኣንጻር ሓፂን ናምለካ ዘለና አንጻር ሓፂን አንጻር ሰማይ ዘላ ማለት እዩ አንጻር ድፋዕ ይኮነን አንጻር ወታደር ይኮነን አንጻር ከምኡ ሰብ ይኮነን አንጻር ሞተር ተሃድን ሓፂን ሪኻይዶም ክልተ መናእሰይ ኣብ ዝሓለፈም ትጮ ድፍእ ዘበለቶም ብንስኻን ወዲ ንስኻን ተምጽኦ ዘለኹም ዘረባ እዩ ንስድራ መንእሰይ ከምዚ ዓይነት ስቃይ ዝወጽሖ ዘሎ ማለት እዩ ሕጂ ንስኻ ተዛረብካ ጅግንነት ከይጠፋአና ኢልና እስኪ ፈራሓት ኢና በቃ ጽቡቕ ኣነ ሕጂ ፈራሐ ብነብሰይስ በቃ ውጋእ ይፈቱን ጅግና ንኽበሃል ድሕር ኮይነ ጅግንነት ሰዓት ኣለዎ ግዜ ኣለዎ ታይም ኣለዎ በቃ ክትወጽእ ተኮይንካ ተዘይ ኮይኑ መወድእ ክዳንካ ይባሃል ወዲ ጓልካ ሲያ መወድእ ክዳንካ ይብሉ ምስላ ወለዲ እዩ ሱኢልካ ተፋሒውካ ኣብቲ ኢንቨስት ክትገብረሉ ዘይብልካ ወይ ግዜ ወይ ጉልበት ወይ ዓቅሚ ኢኻ ተጥፍእ ዘለካ ወይ ሓይሊ ሰብ ማለት እዩ ግዜ ዘልየተ ኮይኑ ዲፕሎማት ዘልየተ ኮይኑ ብኡ ዝውዳእ ሽዑ ንሱን ዓርሱ ዝኸኣለ ጅግንነት እዩ ንዓኻ ዘይተረድእካ ኣፍተር ወል ንድሕር ዘይተረድእካ ታኽንብለካ ሕጂ ክነምህር ሰዓት ኣይኮንኩን ሒዘ መፂ ሰብ ዝሰኣነ ሰብ ብሓቂ ሰብ ዝሰኣነ ሰብ ኮይኑ እቶም ትማሊ ጅግና ኣቦ ሰላም ንቑሕ ትግራዋይ እናበሉ ዝምጉስዎን ሰግሉልን ዝነበሩ ካድረታት ሕዚ እንታይ ኮይኖም ኣብ ማይ ዝኣተው ታንጮ ኮይኖም ረእይዎ እዚ ብሓቂ ሰብ ዝሰኣነ ሰብ ኮይኑ ተኣሲሮ ልፍዓተይ ተስፋ ማለት እዩ ጠፊኡ ተሰዊሩ ሕጂ ዝሓለፈ እዋን መን ይስውሮ ንመን ብስሩውን ናይ ወታደር እንዲዩ ተሓቲቱ ክሕተት ስጉም ተኸሰለሉ ንውሪ ገለ ይብል ነይሮም በዓል ወዲ ቢተው ክሕተት ኣለዎ ሰብ ዚ ናበይ ከም ዝኸደ ባይዞይ ንሱ ይኸም ዝብል ነይሩ መን ወሳዲ መን ተወሳዲ ገለ ይብል ነይሩ ኣበይ ኣሎ 48 ሰዓታት ውሽጢ ተዝገበሮ ጥፋቱ ናብ ሕጊ ናብ ትሪያል ክቐርብ ክኽእል ኣለዎ ናብ ፍርድ ቤት ስጉም ትኽወሃቦ ክኽእል ኣለዎ ክሰርተ ኮይኑውን ትገበኑ ተነጊሩ እዩ ስኢልካ ንእከለ ስለ ዝፀረፎ ወይ ንእከለ ናይ ሓሶት ስለ ዝበለ ኣይኮነን ጆኖሳይድ ፈፂምኩም ስለ ዝበለኩም በቃ ዝኹለ ጉድ ተኣስርዎ ዘለኹም ሰራዊት ሻዕብያ እዚ ሓቁ ማለት ከም ዘለዎ ግርም ንቕፅል ኣለና ዓፂኻ ባንኪ ተዓፂኻ መንገዲ ተዓፂኻ ጎረረና ከምዚኣ ገርኻ መድሓዚያ ተሪፋትና ምርታል ቃሪና ነገር ኣላ ጎረረና ንሕድሕድና ክሓንቁና ይኽእሉ ክትሕነቕ ቅድሚ ምሕናቕካ ከዚ ጎረረኻ ናሃለ መኽፈት መናገር ናሃለይካ ከዚ ኢወይቱ ዲ ዓለም ኣይተፍልጥን እንድሕር ከምዚ ዓይነት ፀገማት ተቐበልና እንድሕር ከይድና ተቐቢሎም እዮም ተቐቢሎም በቃ ክንቅፅል ኣለና እዮም ኩልስታት አዲስ አበባ እውን ዘለኹም ዝርዝር ናይ ሽም ዝርዝር ናይ ዞም ባንዳታት እዚኦም ተሰዲድኩም ላይ ውዕለታ ከፍሊ ሓደ ናተይ ሓዝ ክንደይ ሽሒኻ ዝበልካ ማለት እዩ ሓደ ናተይ ሓዚኻ ሞ ስለደሊኻ ጥቕርሺ ንባዕለ ናትካ ሹም ኢና ንሕዝ ዘለና ንሕና ናትካ ሹም ብምንታይ ኢና ንሕዞ ዘለና መሲልካ እመነኒ ይብለካ ኣለኹ ካብቶም ቦሎ እናበሉ እቶ እናበሉ መንእሰያት ዘወድኡ መንእሰይ ንባዕሉ ኣብ ታሪክ ይቅርታ ካብ ዘይብለሎም ሰባት ሓደ ሹምካ ክንሕዞ ኢና ንሕና ክንምዝግበካ ግደፎ ባንዳ ከምዚ ነቐልኩሞም ፅለይ ሹም ዝርዝር እንታይ ክትገብሮም ጀፍሪ ፒስቲን ኣታ መዓት እኮ ረኸብና እንታይ ኢሉ እዚ ኣብ ሕጊ ዘለዎ ዓዲ ኮይኑስ ኣብ ዝተምሃረ ዓዲ ኮይኑ ፍትሒ ፍርዲ ማሕበራዊ ፍርዲ ወዘተ ዝባር ኩሉ ዝፈልጥ ዓድታት ኮይኑ ፍትሒ ዘይብሉ ሰብ ኢሉ ንሃይለ ድንቁርና ሽሞ ብሓጓ ተፀዊዕ ሳቤት ኢሉ በዓሉ ኢሉ ርዮት ኮይት ድረስ ጸጋይ ማለት ነዚ ዝሃወ ሽሙ ተድሪዎ ሕጂ ኣነ ክነግረካ ማለት እዩ ንዓኻ ይቕልልካ ይኮንኩን ዘለኹ ንስኻ መዝጋቢ ኢኻ ንስኻ ተፈራርሕ ለኻ ሰብ ወዶ ንሕና ኸ ይብለካ ከለኹ ናትካ ሽሙሲ የድልዮ ኢነ ዝመንእሰይ ንምንታይ ተሓታት ኢኻ ንስኻ በሉ ከምዚ ዝገበረት ከምዚ ኮለና እንዳበልካ ንሰብ ተወድኦ ዘለኻ ማለት እዩ ንስኻ በቃ ኢንተርኔት ኣይግቦእኒ ንመንእሰይ እንዳበልኩም ትጽሕፉ ዘለኹም በቃ ክዕጾ ኣለዎ 64 ዲግሪ ብዘይ ዝኾነ ይኹን ናይ ኮሚኒኬሽን ዲቫይሳት ክዕጾ ኣለዎ እዚ ንባዕሉ ወንጀል ምዃኑ ትፈልጥ ክትክእል ኣለካ ንስኻን ስታዲን ንሲት ትዛረቦ ዘለኹም እዚ ንባዕሉ ጥፍኣት እዩ ንስኻ እኳ ዘይተሓተትካስ እንታይ እዩ ዝበሃል ከይድካ ንስኻ ብልዓሊ ኮይንካልና ዘይፀመደን ጎለ ብልዓሊ ኮይንካ ከኣስ ናይ ባንዳታት ዶ ናይ ኮሚኒታት ሽሞም ፀለይ ዝርዝር ክንበካ ኢና ትገብሮም ነገር ተልኢካስ ካብኡ ኣለውካ እኮ ፍሉጣት እኮ እዮም ቶም ሽም ዝርዝር ስለደል ክልጠፉ ኣለዎም ሽም ዝርዝር ተሰሪድኩም ላይ ውዕለታ ከፍሊ ዘንኣሰ ካብቲ ዓብዪ ኣሕመድ ዝኸፍለኩም ዘሎ 6,000 ንላዕሊ ከፍለኩም መረድ ሓራይ እታ ምክፍፋልን ንፈልጣ ኢና ኦፍ ኮርስ
ተኸፊልኩም ትሰርሑ መዓዝ ጠፊእና ኮይኑ ተሓቅኮ ንስ ኮይ ተኸፊልካ ትሰርሕ ምህላውካ ማ ትላእኾ ዘለኻ ትዛረቦ ዘለኻ መልእኽቲ ይሕብር ተተኸፈለካ ማ ከምዚ ዓይነት ጉዳይ ምገበርካን ኦፍ ኮርስ ጥዑጥዒኻ ክትዛረብ ነርካ ታምኽፋልን ታምክፋልን ኣብ ኣላትኩም ክፈል ግን ክነግረካሲ እቲ ሓቅስ ንሳ እያ ማለት እዩ ታቐንዕና ዝተመልአት ዘረባ ባዕላ እዚኣ እያ ንስኻ ተኸፍሎ የለ ንስኻ ተፈራርሑ ሓይሊ ድሕረ ደጊም የለ ኣው ኮይንካ ሸቅል ዩቲዩብ ካ ሸቅል ከምዚ መሬት ወሲዶም ለይ ገዛኢልካ ብኸ ሓደ ግዜ ተተሓይስካ ኢኻ ንስኻ ብዘይትሓዝ ማለት ተኻሊእ ትዘይብሉ እኮ ምንም ርሂ ፀበላዕ እንተ ኮይንካ ሓጂ እንታይ ከይጠፍኦ እንታይ ከይፈርሶ በቃ ስቑኢልና ንዛረብ ኣለና ተረዲእካ ንስኻ ግን ትሑዝ ስለ ዝኾንካ በቃ ስቑኢለ ኣነስ ተጋጌስ ኢለ ዋላ ስኢለ ሹም ሸታሓይልኒ ልፍዓተይ ተስፋ ክብል ኣጋጣሚ ኣለም ጎርዋሕ ተዝብል ንስኻ ትትስእ እንታይ ምዃነ ይፈልጥን በቃ ንስኻ ምስኡ ዘለ ወይ ሃይለ ማለት ሃይለ እኮ መስሓቅ ኮይንካ ተሪፍካ መወዳእታ ጠለምቲ ዘለውንኩም ሓሶት ኩልክ ኣለዉ ላእኹሉ ኢኹም ሹም ዝርዝር 6,000 5,000 ከፍለኩም ይብለኩም ፕሮፓጋንዳ ኩልክ ኣለዉ ተመልከቲ ኣፍቲ ቀደም ብ2013 ኣፍቲ ቤት ምክሮ ክገልጹ እንተለዉ ቦታታት እናፀውዑ ብ2012 መጨረሻ ማለት እዩ ቦታታት እናፀውዑ ካብ ሕሞራ ገለገለ ኢሎም እስካብ መቐለ ወላ ሓደ ሰብ ይሞተን እኒሄ ኮይ ተዛረብዎ እኒሄ ኮይ ወላ ሓደ ሰብ ይሞተን ኢሎም ኣብ ቤት ምክሪ ቀሪቦም ብዝገርም ኢሎም ካብኡ ናይ ኤርትራ ሓይሊ ኣትዩ እዩ ተባሂሎም ክሲ ብጣዕሚ ምስ ቀረበሎም እንታይ ኢሎም ኤርትራ ተዘይህሉ ነይሩ ክንጠፊእና ነርና ኢሎም ስለተተኮሰ እዩ ኣትዩ ኢሎም እንታይ ከዘይበሉ ንሕና ሻዕብያ ካብ ውቕሮ ከይተሓልፍ ኢልና መቐለ ንሕና ኣቲና ኣብ መቐለ ዝፈረሰ ስለ ዘየለ زير يا أخي نعم مقالة قدم متحازو كبير برت سكوس زنبر أبي أحمد بدحري كمقالة مسوس أو خاص هسأون تقوله أوروبلان نفارت سديدو هسأون تقوله تشفشفة أبي أحمد زندرو كير صبو قرم زخونا زربا يقوزي تزارو زرب حاجة تغكلي كلنا ذكرنا مالتي ذكرنا يعني قالوا هاتم فيديوهات زي نسمعون نحنا بتعامينا نمسجن بعلاتهم دا تمساقون دا تشاللمون هلو عاتوني لهم كزارب خلو تمالون تزاري ولو إذا كل الجبنات انت عايز جبر زول نحرد لكم كلت يوم ننام علاتهم تحدنا يمشي كام صراحة يوم سرعة بوجن تقرأ زلوا بملو نمت تعاقوا مريض أو ما بيعلي شعبية أما خلاه من قصة راح يوم زارو بوجن إثيوبيا زلوا خا أب ما خلاه من قصتي دمت تعاقوا يوم بمن راح يوم زارو بوجن شعبيات راح زول يوم زارو كلت يوم تجبن فتيمة متحابيرهم بقى أو يوم حبيرهم يوم سرح نورو أو حبيرهم يوم أتيم نيرهم رينا يوم كوين حبيرهم يوم خد نورو تمكينا بزي خد نيرو بتمأخذ من قد مالتي سلازي نحناسي تانكتات نفلت إن تنو أوزن برا حرفة تانكتات نايك ألم زن برا من قد نفرس أزغدا أولد موديلات ولا أولد زخنا مالتي نساتن نزغدا زن برا خالي زن برا تيلان حكيلو سو زي فلت نجار يقولهم نتاير أمز جور زلوا حجي يك أباطور لا أمز زلوا نتاقود داي مالتي تحدث يك أباطر الله تاتبهالت زي خمسة لا تقال بقال راجع تاركن بايون نورو من اللي فتن نمشي مجمد يسجل متركاتين يقل سبوش على مهون متركاتين يهزبوش مهونون كإدرا منجست بلاي يإدرا هزب بتكبر سيدنا بتأمن منا مسجنه يإدرا هزبنا منجست لا درجونا طعمين أنا مسجن نتاز تجبرت لنا قداي مخنياتو عرقنا مسز بينيرو مسز بينا تعريقنا خاب من قسن العلي سلازين كلهم مزقور لا بتعمين أنا مسجني كذي درسنا سنت مسوات كفلنا زي درسنا هذه هذا وبعلو فدرالم يهون باندراي ስለነበር ብዙ መስዋዕት ከፍለን ገዝገብተናል ይሄ መስዋዕታችን አሁን ማቀብ ያለብን ነው ስለዚህ እኛ የምንለው ብዙም የለም እየተጋገዝ እነሱም ስለሚገልጹት እኛም ስለምንገልጸው እነሱም ባንድራይ ስለተዋት ሺ ከፍለናል እንደ ኤርትራ ሰራዊት ሺ ከፍለናል ከዚህ በኋላ የኤርትራ ችግር የኛ ችግር የኛ ችግር የኤርትራ ችግር የኤርትራ አደን አንተን ዘርባታት ኩለን ኮፊለን መንግስትና ህዝብ ያደረገልን ውለታ ገና አጣጥሜ አልጨረሱ አቤት አታ
أنا كو كجرم كو إزلنا بقى نحناس نحسب بقى زي مسلم لك حق بقى نحن عايشين عن مسلم مالتي أو إني وخلنا المسيح زي خاص معه. Eritrea has no agenda, no plan of getting involved in this matter without the permission of the sovereign Ethiopian government. ኤርትራ ንዘረባ አብይ አሕመድ ሓራይ እዚአን እንተን ዘረባታት ማለት እዩ ብጣዕሚ ኢና ነመስግን ይቕኒልና ንሳቶም ተዘይህሉ ነይሮም እንታይ ምኾንና ነርና ሽሕ ከፊሎም ብዙሕ ኢና ከፊልና ተመሳጊና ኢና ውህብቶታት ተቐቢልና ኣለና መስዋዕቲ ተሰዊእና በቃ ብዙ በፂሕና ብመስዋዕት ደም ከሎ ኮይና ተሪፋታ መስዋዕት ማለት መወዳእታ ዝኸሰረት ከምዚኣ እያ ኣብ ልዕሊ ህዝብና ሞት እዮም ሒዞም መፅኦም ነይሮም እዚኣ ከዓ ደም ከሎ ኮይና ምንም ትርጉም አልባ ኮይና ማለት ኦፍ ኮርስ ምክንያቱ ህዝቢ ዝሕዝን ህዝብ ስለ ዝኾነ በሐዘን ተመሪሕነት ይብን ዘሎ ተመሪሕነት ብዝገበሮ ጥፋት ህዝቢ ኣብ ሽግራት ህዝብ ግን ዋላ ሓንታ ብዘይ ይምልከቶ እዩ ሱኢልካ ከተቀጥቀጥ ነርካ እንታ ኮይንካ ኢኻ ታይገረኤ ከምዚ ትገብረን ዘላ ሃይልካን ዋዕሉ ዘይምልስ ሰራዊት መፅኡ ነዚ ኩሉ ህዝብ ጥፊኡ ዝኸደ ሕጂ እዚኦም ኩሎም ዓይኖም ሕፅጽ ቢሎም መፅኦም ማለት እዩ ብፍቃዲ ኣትየ تفقد لإنير بلا لا يفقد كل كان يفلتكاني أي فلتكاني تبهايلهم كلتا عاشيان تبقاسو مستيرم يوصي زبال مستيريا كلتا عاشيس تبقاسو يوصي حق يد زبال كوم إيو سو نحنا تصبقوا نحنا تصبقوا بعداتهم كوصوا يميلكم تجزيه خوصوا تجزيه أوصي وخا فملا شبالا قدام منستر أبي أحمد أباي توكل تزبط قريبا مزاسمع ومدار إرترا بوغن منستر زينا تاجر بلا ملا شبالا أملا شون دماسرات إرترا بزمل كسا ومجلسي كم حقي زر حقنا أجندة كناتم مغنيتان ستأمر بمبال بتريث غيمهم تمنستر محبر مرخبات قصوا أبزاب بمجلسي هذه بمنجسي تبيع زغرة بكسنة تغرم هذه ذهب ووقع مركزي صار مخنوع ملكيتيو أيتها وانا قالوا مسكال مرحتي بلتجنا لعنو تقدرات المكونات نيتوبيا أبوان كنات سمينن دحريون سراويت إرترا نوي حوان سراويت إرترا زل على مسجنا نقربون مدلتات كبري منجسي كشلمون كم تنحو قاليتيو يخون برتحز كايزولو كسين هذا تاريخ حقي زخدن الرأي هزبين بتمزاز علم مخانو قاليتهم يوم እሺ ስለዚ ካብ ሓቂ ዝረሓቀዩ ብሙሉእ ክብል እዩ ገሊፅዎ ማለት እዩ ኩናት ንኩናት ዝቀረበ ምክንያት ክብል ገሊፅዎ ኣሎ ማለት እዩ እዚ ከዓ ማለት እዩ ኣብዚ ኣንሄ ካሊእ ተመሳሳሊ ሓሳዊ ከዓ ማለት እዩ ከም ኣገይር ገሊፅዎ ኣቤት ኣረ በስመ ኣማትም ሰብ ናበይና ንኸዶ صبق أبدي أني من إسيك أي فكرة ولا سمعوا نقرر بسرعة حاول بيتهم صدقين كاتهم صدقين كاجن حتى زرابة كادو له كبر بريزنتي كنت قطعت على غاز فيديو موس حاول بياتي خير عند عصر كعت تغماري عن ود عند الدبال بونا تبلك على غدا أفريقي وين مسدموت وين قلم مسدغون عمد جيرو له ده كذا ولا سو حاول بيزور ولا له شلالو ولا بوي كمان أب شلالو لو عجي خط سنين أو شلالو غير له حانت مصدقانو حانتي يكون طرح شعو كنا راخوا عين اعتذر الصاول حانت عام الصاول حانت كرسي غايس كامبر ولا حانت قبر خالهم نقري بالله ليبل كان ترى دي غاني انا بقى تناد نايس تناد من سي دمصي ايه نغيركم زلخ مالتي بتقلاله ازي خالي اندي انتاي ليزول مسيلكم تسمعوا ايتيبياسي كمرحنا ديكونس ننبع على بالعنا ودقلنا علامة زلوا من الشعبية رأيوا مالتي تتنقل عبيت زي حسوا وبيلو تايبلو مسيلكم تقلالا قلف سيحاون يبل تا مفتح سيحاون مرحنا يلوس اي حاون يبل اسك تصبق اشي قصال خالي حسن ابز حلف عمتات نيسياس من كلكيلو نزب الحتو مسواتن قادسن نيحن حزب ارتراك كلكيلو سياسه فرقي بتعمي بيتوبيا صلول ኢትዮጵያናችን ይዝብል ስለዚህ አፍተር ኦልሲ ብዛዕባ ተዓዲኡ ተሓሳቡ ነይሩ ማለት እዩ ኣብ መወዳእታ ኣነ ጀዲዳ ተዛሪበለኹን ገለገሊኹም መንብሒ እዩ ማለተይ ነቢሕኩም ሉት ጉዳይ ትማልስ ተዛረብኮ ዘረባ ተኾይኑ ግን ምንም دقشكم حضروا زبل حسابو قليص الله نايلو معنت فيديو نزي مسل نخلكم استخاتاتكم ني بتعمي اذا مسجن مالتي انويس حساباتكم تقلصوا لهم ريتاتكم تقلصوا لهم بتعم زغرميو لو ام كن خون لكم يا زمنه تشاو احنا قنوتا جود لايت نحن حضرت حواتي ما نطيب